ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 24 ሚያዝያ 2023 ኣብ ዝተዳለወ ዜናታት፣ ብሰንኪ እቲ ኣብ ሱዳን ብፍላይ ድማ ኣብ ርእሰ ከተማ እታ ሃገር ካርቱም ዘሎ ኲናት ናይ ዓቕሊ ጽበት ምህዳም ዜጋታት እታ ሃገር ከምኡ ድማ ኤርትራውያን ዝርከቦም ስደተኛታት ቀጺሉ ምህላዉ ምሕባሩ፣ ኣብ ጎደናታት ካርቱም ሬሳታት ዘልዕሎም ስኢኖም ምህላዎም ምግላጹ፣ ተቐናቐንቲ ሓይልታት ሱዳን ተኹሲ ደው ንምባል ተሰማሚዖም ኣለዉ ክብል ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ምዝራቡ፣ ኣሰልጣኒ ሃገራዊት ጋንታ ኤርትራ ነበር ነጋሽ ተኽሊት ብካፍ ተዋሂብዎ ዘሎ መዝነት፣ ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ዝርከቦ ጉጅለ ሎሚ ናብ መቐለ ኣትዩ ምህላዉ ምግላጹን፣ ኣብ ሄይቲ ኣጋጢሙ ዘሎ ምቅጻል 13 ኣባላት ጉጅለ ገበንን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ድሕሪ እቲ ን10 መዓልታት ዝቐጸለ ኲናት ተስፋ ዝቖረጹ ሰባት ካብ ርእሰ ከተማ እታ ሃገር ክወጹ ሓያል ጻዕሪ ይገብሩ ምህላዎም ማሕበር ቀይሕ መስቀል ሓቢሩ። እቶም ብዘይ መግብን ማይን ዝተረፉ ሰባት ነቲ ኩነታት ክጻወርዎ ከቢድ ከም ዝኾነን ኣብ ርእሲኡ ገሊአን ሆስፒታላት ስራሕ ከም ዘቋረጻ ወሃቢ ቃል ናይቲ ማሕበር ኣለዮና ሲኒዮ ተዛሪቡ። ጸሓፊ ክፍሊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ ካብ ርእሰ ከተማ ካርቱም ዝወጸ ቃፍላይ ኣሜሪካውያን ዜጋታት ኣብ መንገዲ ዘረፋ ከም ዘጋጠሙ ሓቢሩ። እቶም ካብ ካርቱም ዝወጹ ዘለዉ ዜጋታት ድማ ኣብ ጎደናታት ዘይተላዕሉ ሬሳታት ከም ዘለዉ ይገልጹ ኣለዉ። ናይ ዓዲ ጥልያን ዘይመንግስታዊ ትካል ሓላፊ ስቴፋኖ ሬቦራ ሬሳታት ኣብ ፈቐድኡ ወዲቖም ርኢና። ደጊም ኣብ ካርቱም ወላ ሓንቲ ውሕስነት የለን። ነቲ ሬሳታት ወላ ሓደ ደፊሩ ዝእክቦ የለን። ናይ ብሓቂ ዓቢ ጥፍኣት እዩ ዝካየድ ዘሎ። ኩሉ ነገር ዓንዩ እዩ ክብል ብክቱር ጓሂ ተዛሪቡ። ደቡብ ኣፍሪቃዊ ዲፕሎማሰኛ ክለይሰን ሞኒላ ካብታ 6 ሚልዮን ህዝቢ ዝነብረላ ከተማ ካርቱም ዘውጽእ ኩሉ መስመራት ኣዝዩ ሓደገኛ እዩ ክብል ገሊጽዎ። እቲ ዲፕሎማሰኛ እቲ ውግእ ስለ ዝቐጸለ እቲ መዕርፎ ነፈርቲ ተዓጽዩ እዩ ዘሎ። ሰባት ክኣትዉን ክወጹን ምእንቲ ክፍቀድ ናይ ረድኤት ዕድል እውን ክርከብ ተኹሲ ደው ክብል ኣለዎ ኢሉ። ተቖጻጻሪ ጉጅለ መርበብ ሓበሬታ ኔት ብሎክስ ሱዳን ቅድሚ እቲ ግጭት እውን ኣገልግሎት ኢንተርኔት ናብ 2% ስለ ዝወርድ ጸገማት ርክብ ጸኒሑ እዩ ክብል ብሶኒ ሓቢሩ ነይሩ። ኣብ ካርቱም ከኣ ካብ ሰንበት ምሸት ጀሚሩ ኢንተርኔት ናይ ገሊኦም ወሃብቲ ኣገልግሎት ተቋሪጹ እዩ ዘሎ። ይኹን እምበር ኣብ ገለ ከባቢታት እታ ከተማ ብመጠኑ ኣገልግሎት ማይን ኤሌክትሪክን ተመሊሱ ኣሎ። ይኹን እምበር ንኹሉ ዝሽፍን ኣይኮነን። ሓደ ናይጄርያዊ ተምሃራይ እቲ መስመር ሻምብቆ ማይ ኣብ ግዳም ኣብ ጎደናታት ስለ ዘሎ ሓደ ሓደ ግዜ ማይ ክነምጽእ ኢልና ምስ ከድና ተኹስን ነታጉ ሮኬታትን ስለ ዘጋጥም ማይ ሒዝና ቀልጢፍና ኢና ናብ ቦታና ንምለስ ክብል ሓቢሩ። ሓያሎ ሃገራት ንዜጋታተን ካብቲ ሓደገኛ ቦታ የውጽኦም ዘለዋ ኮይነን በሽሓት ዝቑጸሩ ሰባት ድሮ ካብቲ ሓደጋ ኣምሊጦም ኣለዉ። ብዙሓት ሰባት ካብቲ ብኲናት ዝዓነወ ማእከላት ከተማ ካርቱም ወጺኦም መቕርቦምን ፈተውቶምን ናብ ዘለውዎ ካልኦት ከተማታትን ገጠራትን ይጉዕዙ ኣለዉ። ገሊኦም ከኣ ኣውቶቡስ ተሰቒሎም ወይ ናብ ሰሜን ወይ ናብ ግብጺ ወይ ድማ ናብ ደቡብ ገጾም ይሃድሙ ኣለዉ። ኣብ ጎረቤት ሃገር ዝርከቡ ሰበ ስልጣን ደቡብ ሱዳን ኣብ ቀረባ መዓልታት ካብ ኤርትራ፣ ኬንያን ኡጋንዳን ሱዳንን ዝመጹ ኣስታት 10,000 ስደተኛታት ናብታ ሃገር ከም ዝኣተዉ ገሊጾም። ብዙሓት ሃገራት ንዲፕሎማሰኛታትን ሰላማውያን ሰባትን ካብ ካርቱም ንምውጻእ ጻዕርታት የካይዳ ኣለዋ። ክሳብ ትማሊ ሶኒ ኣስታት 1,100 ዜጋታት ኤውሮጳዊ ሕብረት ካብ ካርቱም ከም ዝወጹ ሓደ ዲፕሎማስያዊ ምንጪ ንቢቢሲ ሓቢሩ። ሕብረት ኤውሮጳ እቲ ውግእ ክጅምር እንከሎ ኣብ ሱዳን ኣስታት 1,700 ዜጋታት ኤውሮጳ ከም ዝነበሩ እዩ ዝኣምን። ኣሜሪካ ብሰንበት ቅልጡፍን ጽሩይን ብዝበለቶ ናይ ሄሊኮፕተራት ናይ ምድሓን ወፍሪ ካብ 100 ዘይውሕዱ ሰባት ብነፋሪት ከም ዘውጸት ገሊጻ እያ። ኣብዚ ሕጂ እዋን ኣብ ካርቱም ዝርከብ ኤምባሲ ኣሜሪካ ተዓጽዩ ዘሎ ኮይኑ፣ እቲ ኤምባሲ ኣብቲ ወግዓዊ ትዊተሩ መንግስቲ ነቶም ዜግነት ኣሜሪካ ዘለዎም ሲቪል ዜጋታት ካብታ ሃገር ንምውጻእ ውሕስነት ከም ዘይብሉ ገሊጹ ኣሎ። መንግስቲ እንግሊዝ ድማ ንዲፕሎማሰኛታትን ስድራ ቤታቶምን ካብታ ሃገር ከውጽእ እንከሎ፣ ሚኒስተር ጉዳያት ወጻኢ እታ ሃገር ጄምስ ክለቨርሊ ነቶም ብሪጣናውያን ካብታ ሃገር ንምውጻእ ዝግበር ኣማራጺታት ኣዝዩ ድሩት ምዃኑ ሓቢሩ። ካናዳ እውን ንዲፕሎማሰኛታትን ሰራሕተኛታትን ካብታ ሃገር ኣውጺኣቶም ኣላ። ቀንዲ መሓዛ ሱዳን ዝኾነት ቱርኪ ብሰንበት ካብ ደቡባዊት ከተማ ዋድ መደነ ተበጊሳ ሰባት ከተውጽእ እኳ እንተፈተነት፣ ኣብ ካርቱም ኣብ ዝርከብ ሓደ ቦታ ብዘጋጠመ ነታጒ ነቲ መደብ ንኻልእ እዋን ኣመሓላሊፋቶ ኣላ። መብዛሕትኦም ዜጋታት ሃገራት ወሽመጥ ከምኡ ድማ ግብጺ፣ ፓኪስታንን ካናዳን ዝኾኑ ልዕሊ 150 ሰባት ብባሕሪ ናብ ስዑዲ ዓረብ ግዒዞም ኣለዉ። ኣብታ ኪንዮ ስግር ኒል ኣብ ማዕዶ ካርቱም እትርከብ ከተማ ኦምዱርማን ኣብ ዝሓለፈ መዓልታት ብመጠኑ ፈኲስን ከቢድን ተኹሲ ስለ ዘጋጠመ ሓያሎ ሰባት ካብ ኣባይቶም ክሃድሙ ተገዲዶም እዮም። ይኹን እምበር ካብ መዓስከራት እቲ ሰራዊትን ቀንዲ ኣብያተ ጽሕፈትን ወጻኢ ዝካየድ ከቢድ ውግእ ደው ኢሉ እዩ ዘሎ። ከም ውጽኢቱ ድማ ካብቲ ተጻብኦታት ዝጀመረሉ ሰሙን ኣትሒዙ ንመጀመርታ ግዜ ደቂ ኣንስትዮን ህጻናትን ኣብ ጎደናታት ወጺኦም ንጎረባብቶም ክበጽሑን ናብ ዕዳጋታት ከይዶም ሃለኽቲ ክሽምቱን በቒዖም ኣለዉ። እንተኾነ ከም ዘይትን ስርናይን ዝኣመሰለ መሰረታዊ ነገራት ሕጽረት ኣሎ። ብጀካ ኣብ ሓደ ሓደ ኣብያተ ሕብስቲ ኣብ ካልእ ነዊሕ ሪጋ ከም ዘሎ ተገሊጹ። ክሳብ ሕጂ ኣብቲ ግጭት ልዕሊ 400 ሰባት ህይወቶም ክስእኑ እንከለዉ፣ በሽሓት ዝቑጸሩ ድማ ቆሲሎም ከም ዘለዉ እዋናዊ ጸብጻብ ውድብ ጥዕና ዓለም የረድእ። ምስ ስደተኛታት ነበርቲ ካርቱም ብዝተሓሓዝ ድማ ኣብታ ከተማ ክነብሩ ዝጸንሑ ኤርትራውያን ዝርከቦም ብዝሒ ዘለዎም ስደተኛታት ህይወቶም ንምድሓን ካብታ ከተማ ብብዝሒ ይወጹ ከም ዘለዉ ዝግለጽ ኮይኑ፣ ኣብ ዝሓለፈ መዓልታት ወጺኡ ኣብ ዝነበረ ዜናታት ከኣ ብርክት ዝበሉ ኤርትራውያን ስደተኛታት ናብቲ ኣብ ከሰላ ዝርከብ መዓስከር ስደተኛታት ይኸዱ ኣለዉ ዝብል ሓበሬታ ተዘርጊሑ ዝነበረ ኮይኑ፣ ሎሚ ወጺኡ ኣብ ዘሎ ዜናታት ድማ ሰበ ስልጣን ደቡብ ሱዳን ኤርትራውያን ዝርከቦም ልዕሊ 10,000 ዝበጽሑ ስደተኛታት ካብቲ ኣብ ሱዳን ዘሎ ውግእ ሃዲሞም ናብታ ሃገር ኣትዮም ከም ዘለዉ ገሊጾም። እቶም ናይ ደቡብ ሱዳን ሰበ ስልጣን ኣብ ዝሃብዎ ሓበሬታ፣ እቶም ልዕሊ 10,000 ዝበጽሑ ስደተኛታት ካብ ኤርትራ፣ ኬንያን ኡጋንዳን ዝመጹ ስደተኛታት ከም ዝርከብዎም ክገልጹ እንከለዉ፣ ምስኦም ከኣ ኣብ ሱዳን ዝጸንሑ ደቡብ ሱዳናውያን፣ ከምኡ ከኣ ሱዳናውያን ንባዕሎም ዶብ ሰጊሮም ናብታ ሃገር ኣትዮም ከም ዘለዉ ሓቢሮም። ብተወሳኺ ካብ ካርቱም ዝሃደሙ ገለ ኤርትራውያን ስደተኛታት ዝርከብዎም ብርክት ዝበሉ ተመዛበልቲ ኣብቲ ካብ ኤርትራ ንምዕራብ 15 ኪሎ ሜተር ርሒቑ ዝርከብ ኣብ ደቡብ ከሰላ ዝርከብ ወድ ሸሪፈይ ዝበሃል መዓስከር ስደተኛታት ዝበጽሑ ከም ዘለዉ እውን ይግለጽ ኣሎ። ሕብረት ኤውሮጳ ኣውጺኡ ኣብ ዘሎ መግለጺ ብወገኑ ክሳብ ሕጂ 1,100 ዝበጽሑ ዜጋታት ሃገራት ኤውሮጳ ኣውጺኡ ከም ዘሎ ዝገለጸ ኮይኑ፣ ኣብታ ሃገር ከኣ ከባቢ 1,700 ዝበጽሑ ዜጋታት ሃገራት ሕብረት ኤውሮጳ ከም ዘለዉ ኣቐዲሙ ገሊጹ ነይሩ እዩ። እዚ ከምዚ ኢሉ እንከሎ ድማ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን እቶም ኣብ ሱዳን ኣብ ኲናት ዝርከቡ ወገናት ካብ ፍርቂ ለይቲ 24 ሚያዝያ ጀሚሩ ን72 ሰዓታት ዝጸንሕ ምቁራጽ ተኹሲ ክገብሩ ከም ዝተሰማምዑ ገሊጹ። ኣብዚ ወርሒ ግጭት ካብ ዝለዓል ንደሓር እዚ እንተወሓደ ንሳልሳይ ግዜ ዝተኣወጀ ምቁራጽ ተኹሲ ኮይኑ፣ እቶም ካልኦት በርዒኖም እዮም። ኣንቶኒ ብሊንከን ኣብ ዝሃቦ መግለጺ፣ ኣብ መንጎ ሰራዊትን ንኡስ ወተሃደራዊ ሓይልታት ቅልጡፍ ደገፍን ን48 ሰዓታት ድሕሪ ዝተኻየደ ዝርርብ ኣብ ስምምዕ ከም ዝተበጽሐ ሓቢሩ። ብሊንከን ኣብ ናይ ትዊተር መልእኽቲ፣ ነቲ ዝተበጽሐ ስምምዕ ብጽቡቕ ከም ዝቕበሎ ብምግላጽ፣ ንቐዋሚ ምቁራጽ ተጻብኦን ሰብኣዊ ሓገዝን ምስ መሻርኽቲ ኣካላት ክሰርሖ ምዃኑ ኣተንቢሁ። ናይ ቅድም ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ነጋሽ ተኽሊት ኣብ ውድድራት ኩዕሶ እግሪ ኣፍሪቃ ትሕቲ 17 ዓመት ኮሚሽነር ኮይኑ ክመርሕ ብካፍ ወይ ኮንፈደሬሽን ኩዕሶ እግሪ ኣፍሪቃ ተመሪጹ። ብ1980ታት ተጻዋታይ ሃገራዊት ጋንታ ኢትዮጵያን ተጻዋታይ ክለብ ቺፖሊንን ነበር ነጋሽ ተኽሊት ኣብቲ ሎሚ ዓመት ዝካየድ ውድድራት ዋንጫ ኣፍሪቃ ትሕቲ 17 ዓመት እዩ ኮሚሽነር ኮይኑ ክመርሕ ተመሪጹ ዘሎ። ናይ ሎሚ ዓመት ትሕቲ 17 ዓመት ውድድራት ዋንጫ ኣፍሪቃ 2023 ካብ 25 ሚያዝያ ጀሚሩ ክሳብ 20 ግንቦት ኣብ ኣልጄርያ ክካየድ እዩ። ብሰንኪ እቲ ኣብ ሰሜን ኢትዮጵያ ብፍላይ ድማ ኣብ ትግራይ ንክልተ ዓመታት ዝጸንሐ ኲናት ደው ኢሉ ዝጸንሐ ንክልል ትግራይ ምስ ርእሰ ከተማ ኣዲስ ኣበባ ዘራኽብ ህዝባዊ መጓዓዝያ ተጀሚሩ ምህላዉ ተገሊጹ። ኣካያዲ ስራሕ ጨንፈር ሰላም ባስ መቐለ ብርሃነ ከበደ ንኣዲስ ስታንዳርድ እትበሃል ማዕከን ኣብ ዝሃቦ ሓበሬታ፣ እታ ድሕሪ ክልተ ዓመት ካብ ኣዲስ ኣበባ ናብቲ ክልል ኣትያ ዘላ ናይ ሰላም ባስ ዝኾነት ኣውቶቡስ ብክልል ዓፋር ኣቢላ 1,083 ኪሎ ሜተር ድሕሪ ምጉዓዝ ናብ ርእሰ ከተማ መቐለ ከም ዝኣተወት እዩ ገሊጹ። እቲ ሓላፊ ወሲኹ፣ መዓልታዊ ሓንቲ ኣውቶቡስ ካብ ኣዲስ ኣበባ ናብ መቐለ፣ ከምኡ ድማ ኣብ ተመሳሳሊ እዋን ካልእ ኣውቶቡስ ካብ ኣዲስ ኣበባ ናብ መቐለ ክጓዓዛ ምዃነን ኣፍሊጡ ኣሎ። እዚ ይኹን እምበር፣ እቲ ትካል ኣውቶቡስ እቲ ካብ ኣዲስ ኣበባ ናብ መቐለ ብክልል ኣምሓራ ኣቢሉ ዝኣቱ 783 ኪሎ ሜተር ዝበጽሕ መንገዲ ደጊሙ ክኽፈት ተጽቢት ከም ዘለዎ ክገልጽ እንከሎ፣ ንሱ ምስ ዝኽፈት ከኣ ኣብ ዋጋታት ይኹን ኣብ ምሕጻር እቲ ጉዕዞ ዓቢ ግደ ክጻወት ምዃኑ እዩ ገሊጹ። ብኣገላልጻ እዚ ሓላፊ፣ ካብ መቐለ ናብ ኣዲስ ኣበባ ብክልል ዓፋር ኣቢሉ ንዝጓዓዝ ተሳፋራይ 2,052 ብር ክኸውን እንከሎ፣ ብክልል ኣምሓራ ኣቢሉ ዝኸይድ መስመር ግና 1,488 ብር ጥራይ እዩ ኢሉ። ይኹን እምበር፣ ኣብዚ እዋን ብሰንኪ ዘሎ ኩነታት፣ እቲ ብክልል ኣምሓራ ዝሓልፍ ጽርግያ ከም ዘይተኸፍተ ዘሎ እዩ ተገሊጹ። ከም ዝዝከር፣ ግዝያዊ ፕሬዝደንት ክልል ትግራይ ጌታቸው ረዳ ትማሊ ሰንበት ድሕሪ ቀትሪ ኣብ ኣዲስ ኣበባ ኣብ ዝተዳለወ ኣብ መንጎ ፈደራል መንግስትን ሓይልታት ትግራይን ንክልተ ዓመት ዝጸንሐ ኲናት ኣብ ምዝዛም ተራ ዝተጻወተ ኣካላት ኣፍልጦ ናይ ምሃብ ስነ ስርዓት ኣብ ዝሃቦ መደረ፣ ብመንገዲ ዓፋር ናብ ኣዲስ ኣበባ ዝኣቱ ጽርግያ ከም ዝተኸፈተ ከረጋግጽ እንከሎ፣ ብክልል ኣምሓራ ዘሎ ጽርግያ እውን ኣብ ዝሓጸረ እዋን ንክኽፈት ናብ ፕሬዝደንት ክልል ኣምሓራ ይልቃል ከፋለ ጻውዒት ኣቕሪቡ እዩ ነይሩ። ካልእ ምስ ትግራይ ብዝተሓዝ ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪቃ ማይክ ሃመርን ፍልይቲ ልእኽቲ ሕብረት ኤውሮጳ ኣብ ቀርኒ ኣፍሪቃ ኣኔተ ወበርን ዝመርሕዎ ጉጅለ ሎሚ ናብ መቐለ ከም ዝኣተወ ተገሊጹ። እቲ ጉጅለ ንኣምባሳደር ኣሜሪካ ኣብ ኢትዮጵያ ትሬሲ ጃኮብሰን እውን ከም ዘጠቓልል ተገሊጹ ኣሎ። እቲ ልኡኽ ምስ ላዕለዎት መራሕቲ ግዝያዊ ምምሕዳር መንግስቲ ትግራይ ክዛተ ድማ ትጽቢት ይግበር። ኣብ ርእሰ ከተማ ሄይቲ 13 ኣባላት ጉጅለ ገበን ፖሊስ መኪኖም ኣብ ዝፍትሸሉ ዝነበረ እዋን ኣብ ትሕቲ ቀይዲ ድሕሪ ምእታዎም ብዕስለ ህዝቢ ተቐጥቂጦም ብሓዊ ከም ዝተቓጸሉ ተገሊጹ። እቶም ጥርጡራት ትማሊ ሶኒ ኣብ ፖርት ኦ ፕሪንስ ቅድሚ ምቕታሎም ብቤንዚን ዝተለኽየ ጎማታት ከም ዝተሃርሙ እዩ ዝግለጽ። ፖሊስ እቲ ሃገር ቅድሚ እቲ ፍጻመ ነቶም ኣባላት ጉጅለ ገበን ኣጽዋራቶም ከም ዝመንጠሎም ይሕበር ኣሎ። እቶም ብጎማታት ቀጥቂጦም ኣቃጺሎም ዝቐተልዎም ህዝቢ ግና ነቶም ኣባላት ጉጅለ ገበን ብኸመይ ከም ዝሓዝዎም ኣይተገልጸን ኣሎ። ሄይቲ ኣብ ሓምለ 2021 ፕሬዚደንታ ነበር ጆቨኔል ሞይስ ካብ ዝቕተል ኣትሒዛ ናብ ሕንፍሽሽ ኣትያ ዘላ ኮይና፣ ውድብ ሕቡራት ሃገራት ድማ ኣብ ዘውፅኦ ጸብጻብ እቲ ሃገር ብሰንኪ እቲ ኣትያቶ ዘላ ሕንፍሽሽ ዳርጋ ከም ብኩናት ተሓሚሳ ዘላ ሃገር ኮይና ከም ዘላ ገሊጹ። ብመሰረት ዘሎ ሓበሬታታት ኣብዚ እዋን 60 ሚእታዊት ርእሰ ከተማ ናይቲ ሃገር ብጉጅለታት ገበን ኣብ ትሕቲ ቁጽር ኣትዩ ዘሎ ኮይኑ፣ መራሕቲ ናይቲ ሃገር ከኣ ንማሕበረሰብ ዓለም ነቲ ኩነታት ክህድእሎም ዝኽእሉ ሓይልታት ክሰድሎም ጻውዒታት ከቕርቡ እዮም ጸኒሖም። ብመሰረት ናይ ውድብ ሕቡራት ሃገራት ጸብጻብ ኣብ መንጎ 14ን 19 ሚያዝያ ጥራይ ብጉጅለታት ገበን 18 ደቂ ኣንስትዮን ክልተ ህጻናትን ዝርከብዎም ኣስታት 70 ሰባት ከም ዝተቐትሉ እዩ ሓቢሩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።